መፅየ ኣለኹ። ተኸታተሉ። እንኳዕ ደሓን መፃኻ። እንኳዕ ደሓን ፀናሕኻ። መጀመርያ ስምኻን ዝተወለድካሉን። ሽመይ ኑራት መሓመድ ይበሃል። ዝተወለድኩሉ ኣብ ዞባ ማእኸል ከተማ ዓድዋ ትምክሕቲ። ፅቡቕ። ክሻብ ሕዚ ክንደይ ፊልም ሰሪሕካ? እወ፣ ክሳብ ሕጂ ብዙሕ ኢና ሰሪሕና። ተኸታታሊ ፊልም ኣሎ፣ ኣርባዕተ ድዩ ሓሙሽተ ዝኸውን። ሓፀርቲ ፊልም እውን ኣሎ፣ ክልተ ከዓ ሙሉእ ፊልም ኣሎ፣ ኣርባዕተ ከዓ ቲያትር ኣሎ። ብድምሩ ብዙሕ እየ ሰሪሐ። ናብ ኣርት ዓለም ኸ ብኸመይ ኣቲኻ? ያው ናብ ኪነት ዝኣተኹሉ ገና ተምሃራይ ኣኽሱም እንዳሃለኹ እዩ። ትምህርተይ ኣብ ኣኽሱም እየ ወዲአ፣ ካብ ራብዓይ ክፍሊ ክሳብ ሃይ ስኩል ማለት እዩ። እና ቤት ትምህርቲ እሳተፍ ነይረ። በዚ ኣጋጣሚ እዚ ኣቦይ መምህር ስለ ዝነበረ፣ ቀዳምን ሰንበትን ዕረፍቲ ኣብ ዝኾንኩሉ ሰዓት ግጥምታት ይፅሕፈለይ ነይሩ። ግጥምታት፣ ካብኡ ደርፍታት እውን ይህበኒ፣ ሓደ ሓደ ድራማታት እውን ፅሒፉ ይህበኒ እሞ ምስ ደቂ ክላሰይ ኮይነ ቀስ ብቐስ እንዳቕረብኩ ብኸምኡ እየ ናብቲ ኪነት ክኣቱ ዝኸኣልኩ ማለት እዩ። ዳይሬክተርን ተዋሳእን ኢኻ እሞ ኣብ ንባዕልኻ ቀረፃኻ መን ይሕግዘካ? እወ፣ ኣብቲ ምድራስን ዳይሬክት ምግባርን ኣብ ዋርካ ፒክቸርስ እየ ተማሂረዮ። ኣብ ዋርካ ኢና ስልጠና ወሲደ፣ ኣብኡ ስልጠና ወሲደ። እንደገና ኣብ መቐለ ዩኒቨርሲቲ እውን ሓፂር ኮርሲ ናይ ተዋስኦን ዳይሬክቲንግን ወሲደ ነይረ ማለት እዩ። ስለዚ ኣብቲ ድራማ ክንሰርሕ ከለና ምስ ዓውቼ ብሓደ ኢና ንሰርሖ፣ ዓውቼ ኪዳነማርያም ማለት እዩ። ስለዚ ብሓደ ስለ ንሰርሕ እናተሓጋገዝና ኢና ማለት እዩ። ድርሰት ብሓደ ኢና ንፅሕፍ ነይርና፣ እቲ ዳይሬክት ምግባር እውን ብሓደ ማለት እዩ። ኣነ ዝተወሰነ ተገይረ፣ ንሱ እውን ዝተወሰነ፣ ወይ ከዓ ንሳ ሓንቲ እሞ ሒዙ ንሱ ሓንቲ ዓመት ሒዙ ተኸታታሊ ድራማ ተኾይኑ፣ ኣብ መበል ካልኣይ ክፋል ንሱ ተሒዝዋ፣ ኣነ ሳልሳይ ሒዛ፣ ወይ ከዓ ብሓደ ኮይና ንሕዞ፣ እናተሓጋገዝና ከምኡ እንዳገበርና ኢና ንሰርሕ ነይርና ማለት እዩ። ምስ ዓውቼ ኸ ብኸመይ ትፋለጡ? ምስ ዓውቼ ኣብ ጥምረት ኢና ተፋሊጥና። ጥምረት መናእሰይ ከተማ መቐለ ኣብ መዘጋጃ ቤት ማለት እዩ፣ መሰልጠኒ ነይሩ። ኣብ ሽዑ ኣብ 2009 ዓመተ ምህረት ተመዝጊብና ማለት እዩ። ኣብቲ ጥምረት ኣብ ሽዑ እዩ ዝጅምር ናተይ ናይ ዓወትን ሌላ ማለት እዩ። ፅቡቕ። ካብዞም ዝሰራሕካዮም ስራሕቲ ንዓኻ ተመችካ ግን እዞም ኣድነቕትኻ ዘይተመቾም ክህሉ ይኽእል ዶ? እወ፣ እንትን እዩ፣ ኣብ ኪነ ጥበብ ከቢድ እዩ። ሰሪሕካ እውን ዘይክረኣየልካ ይኽእል እዩ፣ ሰሪሕካ እውን ክረኣየልካ ይኽእል እዩ ማለት እዩ። እና ሕዚ ብኡ ኢኻ ትውስኖ ንስኻ እውን ማለት እዩ። ክሳብ ሕጂ ግን ኩሉ ዝሰራሕናዮ ስራሕ ፅቡቕ እዩ። በቃ ኦዲየንስ ረኺቡ እዩ፣ ተመልካች ነይርዎ እዩ፣ ፅቡቕ እዩ። ኣብ ናይ ሰብ ኢንተርቴንመንትና ንደቆ ነይርና፣ ዝሓሸ ዝረኣይ ዝነበረ እዩ ማለት እዩ። እና በቲ ዝሰራሕናዮ ስራሕ ዕጉባት ኢና፣ ፅቡቕ እዩ። ፅቡቕ። ኣብ ስራሕትኻ ኣብ ዝተፈላለየ ተጓንፎ ነገር ከ ኣጋጢሙካ ይፈልጥ ዶ? ተጋንፎ፣ እወ፣ ንኣብነት ሕዚ ኣብ ጥምረት ኣብ ዝነበርኩሉ ሰዓት ማለት እዩ። ኣብኡ ብጣዕሚ ከቢድ ተጓንፎ ንዓና ኣጋጢሙና ነይሩ። እንታይ እሱ፣ ሕጂ ኣብቲ ጥምረት ድርሰት ሒዘ መፅየ ማለት እዩ። ድርሰት ሒዝካ ኢኻ ትመፅእ ብደገ ቲያትር ማለት እዩ። እና ሒዘ ምስ መፀኹ ናተይ ናይ ዝኾነ ሰብ ነይሩ ተወዳዲሩ ማለት እዩ። ሕዚ ነቲ ሰብ ተቐቢሎሞ እቲ ሓደ ማለት እዩ። ንዓይ ግን ኣይኸውንን ኢሎምኒ። እንታይ ኮይኑ ተበልክዎም፣ እቲ ፊልሚ ንጉሳዊ እዩ ነይሩ። ተረዲእካ ድዩ? ንጉሳዊ፣ ብዛዕባ ንጉስ ዘቐንቅን ብዛዕባ ነገስታት ዝትርኽ ታሪኽ እዩ ነይሩ። ንሱ ኣይኸውንን፣ ኣብ ትግራይ ኣይተሰርሐን፣ ከም ዘይነበረን፣ እንታይ ዶ ከመይ ኢሎም ዝሮ ዝሮ ብብዙሕ ምኽንያት ኣውዲቖሞ ማለት እዩ። ሕዚ ምስ ኣውደቕዎ ኣነ ተስፋ ቆረፅኩን። ጎና ጎኒ ናይ ባዕለይ ሰባት መዲበ ማለት እዩ። እቲ ቲያትር ከም ዝስራሕ ገይረ ማለት እዩ። እቲ ቲያትር ከም ዝስራሕ ምስ ገበርክዎ ኣብ መዘጋጃ ቤት ኣዳራሽ ክምረቕ ምስ በልኩ ንግሆ መፂኦም እቶም ሓለፍቲ ናይ ጥምረት ማለት እዩ። እቲ ዝኣሽሙ ኣፍሪሶምለይ ማለት እዩ። እቲ ገዛ ዝሰራሕናዮ ነይሩ ሽዑ ናይቲ ቲያትር መርአዪ መፂኦም ኣፍሪሶሞ ማለት እዩ። ሽዑ በቃ ኣብ ህይወተይ ዘይርስዖ ተጓንፎ ብጣዕሚ ዘሕርቐንን ዘናድደንን ግዜ ነይሩ ማለት እዩ። ብምንታይ ገፀ ባህርያት ትዋሳእ ትደሊ? ኣነ ያው ብኹሉ ደስ እንድዩ ዝብለኒ፣ ግን ዝያዳ ፍልይ ዝበለ ንዓይ እንታይ እዩ፣ ጨካን ገፀ ባህሪ ክወሃብ ከለኹ ደስ እዩ ዝብለኒ ብተፈጥሮይ ማለት እዩ። ሓያል ኢኻ ማለት እዩ። ሓያል ኣይኮንኩን፣ የዋህ እየ ብጣዕሚ ክበዝሕ ማለት እዩ። ግን በቃ ናይ ክፉእ ገፀ ባህሪ ንኣብነት ሕዚ ርኢኻ ኢኻ ሰብ ክልተ ዓለም ርኢኻ ኣለኻ ናይ ንጉስ ገፀ ባህሪ። እወ፣ እወ። ከምኡታት ዓይነት በቃ ጨካን ፍጡር ኮይንካ ክትዋሳእ ከለኻ ዝያዳ ኣነ ይሰርሖ እየ፣ በቃ ካብ ልበይ እየ ዝፈትዎ እቲ ከምኡ ዓይነት ካራክተር ማለት እዩ። በቃ ኩሉ ግዜ ጨካን ኮይንካ ኢኻ ትሰርሕ ማለት እዩ። ደስ ይብለኒ እውን፣ ምኽንያቱ ናይ ህንዲ ፊልም እንዳረኣኹ ስለ ዝዓበኹ፣ እቶም እውን ዘለዉ ተሪኢኻዮም እዞም ካባታት ክሰርሕዎ ከለዉ ስራሕቲ ደስ እዩ ዝስሕበካ ይብሎ። ሕዚ ኣነ ካብኡ ግዲ እየ መስለኒ፣ በቃ ዝያዳ መፍርሒ ክፉእ ገፀ ባህሪ ተዋሂቡኒ ኣነ ደስ እዩ ዝብለኒ። ዋ፣ ከቢድ እዩ ዝራ፣ እዚ ናይካ ገፀ ባህርያት ኣይከኣል እዩ። ብናይ ህንዲ ካራክተር እዩ ንምቸኒ ኢልካኒ እሞ ብፊልም ትርኢ ተለኻ ብ50 ሳንቲም ኢኹም ትርእዩ ኢኹም ማለት ድዩ? እወ፣ ቀደም። ኣብ ናህና ነበረ ግዜ ተምሃሮ እንዳሃለና ኢና ፊልም ንርኢ ነርና። 10 ሳንቲም እያ ነይራ። ሽዑ 10 ሳንቲም እያ ነይራ። ናይ ህንዲ ፊልሚ ቴሌቪዥን ዝነበረስ ተወሰነ እዩ ነይሩ። ክልተ ወይ ሰለስተ ኢኻ ትረክብ ካብ መላእ ከተማ ማለት እዩ። እሺ። ካብ ኣኽሱም ከተማ ንኣብነት ሕዝስ እንዳ ፊልም ዝበሃላስ ክልተ ወይ ሰለስተ እየን እተን ቦታታት ማለት እዩ። ኣብ ኩሉ ቦታ ኣይኮነን ዝረኣዩ ነይሩ። ከምዚ ናይ ሎሚ ኣይኮነን። ሎሚ ኩሉ ድሽ እኒኦ ገዝኡ ተደልዩ፣ ዋይፋይ እኒኦ፣ ኢንተርኔት ከም ደስ ብቐሊሉ ክርኢ ይኽእል ነይሩ። ሽዑ ግን ተወሰናይ ቦታ ነይረን። በቃ ዝነበሮ ላይፍ ብጣዕሚ ዝገርም ነይሩ። ካብ ገዛና 10 ሳንቲም ሰሪቕና፣ ካብ ናይ ኣቦና ጁባ ከይተረፈ 10 ሳንቲም ሕርካም እናሰረቕና ኢና ፊልም ንርኢ ነርና ሽዑ ማለት እዩ። እና ሽዑ ደስ ዝብለና ዝነበረ ከዓ እንታይ ናይ ህንዲ፣ ከምዚ እዛ ኣክተር ማለት እዩ ይበኣስ እሞ ምስ ሽዱሽተ ምስ ሸውዓተ ሰባት ከምዚ ገይሩ ንላዕሊ ብትን የብሎሞኒ። እዎ። ክሳብ ጃኬቱ ገይሩስ፣ ነጋጊፉ ግዛዕ ምዛዕ ቀዊዕ ገይሩ ገለ ምስ ከደ እዮም እቶም ሰባት ኣነ ግን ዝወድቁ ማለት ብጣዕሚ እዩ። እየ ዝፈቱ ኣባኻ፣ ግን ትሪኦ ተለኹ በቃ ሓቂ ኮይኑስ ኣይረአየን። ኣብዚ ይሞት እሞ ካብኡ ብዙሕ እዮ ከይዱስ ይለዓል። ሓሚሎም እዮም ዝሰርሕዎ ግዜ ኢለ። ወሱ እኮ እዮም ዝስሕበካ። ሕዚ ንዓኻ ሕዚ እንታይ ደስ ዝብለካ ነገር እኮ እሱ እዩ እኮ። ንስኻ ሕጂ ትግረም ከመይ ገይሩ ተስዩ። ምክንያቱ ንሕና ሽዑ ፊልሚ ንመጀመርያ ግዜ ንርኢ ዘለና እምበር ከመይ ጌርካ ይስራሕ፣ እንታይ ዓይነት ኣሰራርሓ ኣለዎ፣ መን እዩ ዝሰርሖ፣ መን እዩ ዳይሬክተር፣ መን እዩ ብዛዕባ ኣይንፈልጦን ንሕና ሽዑ። ንመጀመርያ ግዜ ናብ ሃገርና ኣትዩ እኒሀ ሽዑ ማለት እዩ። ስለዚ ትርጉሙ ነይሩ ሽዑ ምሳና ኮፍ ኢሉ ዳንኤል ዝበሃል ነይሩ ወዲ ዓድዋ ትርጉመልና ነይሩ ኮፍ ኢሉ ማለት እዩ። ብትግርኛ ምሳና ኮፍ ኢሉ ከምዚ ገይሩ ከምዚ ገይሩ ኢለና ሽዑ እሱ እዩ ንዓኻ ዝስሕበካ ማለት እዩ። ተረዲእካ? ናይ ብሓቂ ማለት ድዩ ትርጉሙ? ስልኻ ሳኬት እዩ ትርጉሙ? ናይ ብሓቂ ባ ዳንኤል ዝበሃል ወዲ ዓድዋ፣ ጎበዝ ተርጓሚ ነይሩ ናይ ህንዲ ፊልሚ። ናይ ብሓቂ ቅድሚ ኩሉ ነገር ይኽእሎ። እወ፣ ቅድሚ እዚ ሕጂ ናይ መሓመድ ምትኩ ምናምን ምምፅኦም ማለት እዩ። ዳንኤል ወዲ ዓድዋ ከፍ ኢሉ ይነግረና ነይሩ ማለት እዩ። ሕዚ ንሕና ደስ ኢለና ኣነ ኣብ እሱ ቅድሚት ትትርጉም እንተለኸ ንዚ ፊልም ድኹም ትርእዩስ ንዕኡ ኢኹም ትሰምዑ? ክልቲኡ በቃ ተሓዋወሰካ እዩ በቃ። እሱ ይነግረና ኣሎ ሓቂ። ንሕና ሕጂ ትትርጉሞ ኣይንፈልጦን። ምርኣይ ጥራይ ኢና ንርኢ ዘለና ናይ ህንዲ ፊልም ወረ። እቲ ዳንኤል ከዓ ከምዚ ገይርዎ፣ ከምዚ ኢልኒ፣ ከምዚ ኢልኒ፣ ከምዚ ኢልኒ ክብለካ ከሎ ሽዑ ንስኻ ይርደእካ። እቲ ዝዛረቦ ዘለዎ ዘረባስ ተረዲእካ ስርሖ ማለት እዩ። ድሕሪ እዚ ዘይርስዓ ሓንቲ ተጋንፎ ናይ ህንዲ ፊልሚ ሓደ ነይሩ ሳሙኤል ዝበሃል ወዲ ሰፈርና። ሕዚ ሽዑ ድሽ ምስ መፀ ማለት እዩ፣ እዚ ገዛ ገዛ ድሽ ምምፃእ ምስ ጀመረ ማለት እዩ። እሺ። ካብኡ እሱ ኣብ ገዝኡ ርእይዎ ይመፅእ እቲ ፊልሚ ማለት እዩ። ኣብ ገዝኡ ብኤምቢሲ ቦሊውድ ገለ መለ ክመሓላለፍ ከሎ ርእይዎ ይመፅእ እሞ ናብቲ እንዳ ፊልም ይመፅእ። ሕዚ ሽዑ ትርጉም ኣይነበረ፣ እንታይ ይብለና ካብኡ? "ርእይዎ፣ ርእይዎ" ይብለና። "ኩዑ እዩ፣ ኩዑ እዩ" ይብለና እሞ ይውዕሎ፣ "ኣይበልኩኹምን ዶ?" ይብለና ማለት እዩ። ካብኡ ምስ ፀኒሕ ኢሉ፣ "ርእየ፣ ርእየ፣ ክስዕማ እዩ፣ ክስዕማ እዩ፣ ሕጂ ካብታ ገዛ ወፂኡ ክስዕማ እዩ" ይብለና እሞ ከምታ ዝበላ ይስዕም የብላ እሞ፣ "ኣይበልኩኹምን ዶ?" ይብለና። ትርጉም ማለት ድዩ እዚ? ትርጉም ለማለት ድዩ? ንዑ ናብ ኣብ ገዛ ስለ ዝረኣየ መጀመርያ እሞ ከምኡ ድዩ? ሕዚ ንስኻ ፊልም ተሪኢኻ ኢኻ ኢልካ? እዎ። ምስ ቤተሰብካ ርኢኻዮ ዝፀናሕካ ፊልም እንተኾይኑ፣ ቤተሰብካ ተመፅእ እንታይ ይስምዓካ ንስኻ ሕዚ ሽዑ? እሱ ሃሙ ትለኩም ትናገር ተለካ ኢኻ ንስኻ። ትኣምንዎ ዶ? መን? እሱ ሃሙ ትልተሎ። እወ፣ ምኽንያቱ ያ እንታይ ድምፂ ኢልካ ጭላቕ ሓወይ? ኣብ ገዛ ንርእይዎ መፂኡ እኒሀ እሱ። እዎ። ንሕና ኣይረኣናዮን ገና ኢና። ካብኡ ንሱ እንታይ ይብለና? ሕዚ ክጋጨዋ እየን መኻይን ይብለና፣ ወረ ካብኡ ይጋጨዋ። ንሱ ርእይዎ እዩ ገዙ፣ ንሕና ኣይረኣናዮን። ንሕና ሕዚ ከምኡ እኮ፣ ንስኻ እውን እኮ ፊልም ቀዲምካ ተሪኢኻዮ፣ ሰባት ይርእዩ ተዘሪሕካዮ፣ ካብኡ ንሳቶም እናተደነቑ እናረኣኻዮ፣ "ው፣ ክበኣሱ ዶ ይኾኑ?" ክበኣሱ እዮም ትብሎም፣ ምኽንያቱ ርኢኻዮ ኢኻ ንስኻ። ሕጂ ከምኡ ዓይነት ናይ ህንዲ ፊልም ብጣዕሚ እዩ ዝምስጥ። ከምዚ ኢልካ እናረኣኻ በቃ ሰብ ተነቕኒቕካ ይሰምዕ። ሃነን ኢኻ ትብል በቃ ከምዚ ኢልካ። እወ፣ እንታይ ድዩ ደስ ዝብለካ ምስካ እቲ ግነቶም ዝጥቀምዎ ግነት ካብኡ ቃላት እኒኦም። ናይ ህንዲ ፊልሚ እዚ ናይ ፍቕሪ ቃላት ተሪኢኻ፣ ናይ ፍከራ ንባዕሉ ሕዚ ከጥዕመሎም መዓት እዩ። እዞም ካባታ ተሪኢኻዮም ሕዚ፣ ክፈኻኸሩ ከለዉ፣ ንሓደ ሰብ ንምሓዝ ንሓደ ንምድላይ ሸውዓተ ሸሞንተ መኪና ሒዞም እዮም ዝኸዱ። ንሓደ ሰብ ንምውቃዕ ትሽዓተ 10 ሰባት ይመፁ። በቃ እዚታት እዩ እኮ ንዓኻ እሱ ፍሉይ ነገር ፋን ዝገብረካ ማለት እዩ። ካብዞም ዝረኣኻዮም ናብ ፊልም ሂንዲሲ ዝተመቸካ ኣክተር ወይ ዝተመቸትካ ጓል እንታይ መን ነይሩ? እወ፣ ሕጂ ኣብቲ ንሕና ዝነበርናዮ ግዜ መብዛሕትኡ ናይ ህንዲ ፊልሚ፣ ሻሩክ፣ ሳልማን ብጣዕሚ ጎበዛት ዝነበሩ ማለት እዩ። ኣርጁን፣ ራጅኩማር፣ ካብ ደቂ ኣንስትዮ በዓል ራኒ፣ ብጣዕሚ ካጅል ጎበዛት ነይረን ማለት እዩ። ንፉዓት እዮም ብጣዕሚ። ንሕና ሽሞን ኣብዚ ንፅሕፎ ነይርና ማለት እዩ። ናይ ሻሩክ፣ ሻሩክ ኢልና ኣብዚ ንፅሕፎ፣ ኣብ ኣፍ ልብና ንፅሕፎ። ብቢሮ ድዩ? እወ፣ ብቢሮ ጌርና ማለት እዩ። ካብኡ ኣብ ቤት ትምህርቲ ከዓ ኣብ ደፍተርና ማለት እዩ። ፖስት ካርድ ነይርና፣ ሓፀርቲ ዝሽየጣ ከምዚኣ፣ እወ። 10 ሳንቲም እየን ዝሽየጣ ነይሩ ሽዑ፣ 10 ሳንቲም ማለት እዩ። ኣብ ደፍተርና ነእትዋ ዶ፣ ኣብ ደፍተርና ንገብራ ናይ ሻሩክ፣ ኣብኣ ጥቕሲ ንፅሕፈላ ምናምን። ከምኡ እዩ ነይሩ በቃ እቲ ላይፍ እሱ ናቐደም፣ ካብ ሎሚ ግን ፊልም ትርኢ ተለኻ 10 ቅርሺ ወይ 5 ቅርሺ ከፊልካ ኢኻ ትርኢ። እዚ ላይፍ እሱ ተቐይሩ እዩ። በቃ እቲ ናይ ቀደም ላይ፣ ሕዚ እዞም ደቂ ሎሚ ከዓ ሕዚ ይፈትውዎ ይኾኑ። ምኽንያቱ ሎሚ ሕዚ ሞባይል ኣብ ኢዶም ሒዞም ጌም፣ ንሕና ጌም ይንፈልጥ፣ ግዛዕ ይንፈልጥ ወሪድና። ንሳቶም ግን ሕዚ ጌም ግን በቲ ናህና ግዜ ግን ንሕና ንፈትዎ ስለ ዝነበርና ጀሪካን ንባዕሉ ክንሽከም ከለና ባዚጋር እናበልና ኢና ሓፍ ነብሎ ነይርና ማለት እዩ። ነቲ ጀሪካን፣ ካብ ዒላና ማይ ንጥቀም ነይርና፣ ኣብ ሩባ ማይ ክንምልእ ከለና ሳልማን፣ ኣነ ሳልማን እየ ኢሉ እቲ ሓደ፣ ክልተ ጀሪካን፣ ሰለስተ ጀሪካን ይመልእ ማለት እዩ። ካብዚ ኣነ ብጣዕሚ ዝፈትዎ ካብ ናይ ህንዲ ሻሩክ እዩ። በቃ ሻሩክ ኩሉ ኮይኑ ይሰርሕ፣ ኣክተር ኮይኑ፣ ናይ ፍቕሪ ይኽእሎ እዩ፣ ናይ ሓዘን ይኽእሎ እዩ። ኮታስ ዝሃብካዮ ካራክተር ብጣዕሚ ብሉፅ ነበረ ንዓይ። ኣነ ሻሩክ ይፈትዎ ነይረ፣ ደስ ይብለኒ ነይሩ። ግን ሻሩክ እኮ ለዋህ ነገር እዩ። ንስኻ ጨካን ኢኻ እንዲኻ። ጨካን ኮይኑ ዳር ዝብል ኣለዎ ፊልም ርኢኻዮ ተኮይንካ እንድሕር ክጋብዘካ ዋላ እንድሕር ርኢኻዮ እውን ዳር ዝብል ኣለዎ ጨካን ኮይኑ ዝሰርሖ ማለት እዩ። ሓንቲ ጓልሲ ክልቲኦም ምስ ሳንዳል ኮይኖም ብሓደ ይፍቀርዋ እዛ ጓል ኣብኡ ጨካን ኮይኑ ዝሰርሖ ካራክተር ኣሎ ርእየ ክትርኢ ብደንቢ ይኽእልዎ ማለት እዩ። ከይደ ገዛ ርእየ። እወ ርእዮ። ሻህሩክ ብኩሉ ነገር ተዋፃፅኦ እዩ። ብቻ ናይ ቀደም ላይፍ ብጣዕሚ ፅቡቅ ነይሩ። እንዳ ፊልሚ ከይድና ንሪኦ ነርና፣ ትምህርቲ ኣቋሪፅና ንፍርፍ ነርና። ኣብ ጥቃ ቤት ትምህርቲ እዩ ነይሩ እንዳ ፊልምታት ፈሪፍና ዕረፍቲ መምህር ከውፅና ደስ ይብለና ነይሩ። ሽዑ በቃ ከባረና ገዛ ዕዮ እወ ገዛ ዕዮ ስራሕና ዶ ንኸይድ ውፃእ እዩ ነይሩ። ሽዑ ብቀደም ናይ ቀደም መምህራን የዋሃት እዮም ነይሩ። ውፃእ ከይድ እዮም ዝብሉካ፣ ወፂኻ ትኸይድ ንስኻ ናብ ፊልም ርኢኻ ገዛኻ ትምለስ ማለት እዩ። ፊልም እናረኣኹም ከ ወይ ኣጋጣሚ ብእግረ መንገዲ ዘይትፈልጥዎ ሰብ ነኺኹምዎ ትፈልጡ ዶ? ናብዚ ፊልም ርኢኹም ተራሲንኩም ገለስ ወቂዕኩም ትፈልጡ ዶ? እወ ተራሲና ንሰብ ዘይኮነ ንወቅዕ ነርና፣ ካብ ክሳይ ንዘልል ነርና። ሕጂ እቶም ናይ ፊልሚ ተሪኻ ናይ ህንዲ ካብ ኦም ይዘሉ ካብ ፎቅ ዘሊሎም ናብ ሓደ ፎቅ ናብ ሓደ ፎቅ ክኸዱ ከለውስ ናይ ሓቂ ይመስለና ነይሩ ሽዑ ስለዘይንፈልጦ ከምኡ ክንዘልል ብዙሕ ግዜ ተሰይርና ኢና እግርና። ተረዲእካ? ካብ ሽንጉርሒት እውን ንገጥም ነርና። ሽንጉርሒት ማለት ድማ ብእግርኻ ምርጋሕ ከራቴ ማለት እዩ። እወ ብእግርኻ ምርጋሕ ማለት እዩ። ሽዑ ኣነ ሳልማን እየ ኢኻ ትብል፣ ሽም እናፀዋዕኻ ኢኻ ትዛረብ። ኣነ ባዚጋር እየ ተይሉካ ኣነ ሳልማን በላዕ ንግጠም። ካብቶም ቲፎዞ ድማ ኣጆኻ ሳልማን ኣጆኻ ባዚጋር እናበሉ ስለ ዘጋጥሙኻ። ቦክስ የለ ከራቴ የለ ኩሉ በቃ ትዝራኻዮ ኣብቲ ናይ ህንዲ ፊልም ኢኻ ትሰርሕ ነርካ። እሺ ናብ ካልእ ሕቶና ንሸግር። ናይ ህንዲ ነገር ኣብዚ ይብቃዕ። ካብ ኣርት ወፃኢ ካልእ ሞያ ኣለካ ዶ? እወ ካብ ኣርት ወፃኢ ናይ ክዳን ዲዛይነር እየ። ናይ ኤሌክትሪክ እውን ቴክኒሻን እየ። ናይ እንታይ ዝበሃል ናይ መምህርነት ሞያ እውን ኣለኒ። ብዙሕ ሞያ እዩ ዘለኒ ካብኡ ወፃኢ ማለት እዩ። ይሰርሐሎም ንሳቶም እውን ትርፊ ግዜ ማለት እዩ። መምህርነት ማለት? የምህር እየ። ህንዲ ሾኻ ትምህርቲ ናይ ትምህሮ? እወ ተመሪቀ እየ ብመምህርና። ህንዲ ክፍሊ ተምህሩ? ኣሃዳዊ። ብጣዕሚ ፅቡቅ። ዝኩላይ ክእለት ሒዝኩም ኣብ ኩሉ ነገር ምስታፍኩም ብጣዕሚ ከቢድ እዩ። ግን ንስኻ ግን እዚ ሞያ እዚ ወንጢርካ ትሰርሖ ኣለኻ። ይመችኻ እየ ክብለካ። ንብረትካ ናብ ስራሕትካ ክኣቲ፣ ሰብ ክልተ ዓለም ማለት እንታይ ማለት እዩ? ሰብ ክልተ ዓለም ማለት ካብቲ ትርጉሙ ምብጋስ ትኽእል ኢኻ። ክልተ መናበሮ ኣለዎ ማለት እዩ። ንኣብነት ሕዚ ዓለም ኩሉ ግዜ ክልተ ገፀ ባህሪ እዩ ዘለዋ። ጥዕና ተልና ሕማም ኣሎ፣ ደስታ ተልና ሓዘን ኣሎ፣ ነዊሕ ተልካ ሓፂር ኣሎ፣ ቀይሕ ተልካ ፀሊም ኣሎ ማለት እዩ። ስለዚ ከምዚ ክልተ ዓይነት ገፀ ባህሪ ሒዛ እያ ትብል ዘላ እዛ ዓለም እዚኣ ትኸድ ዘላ ማለት እዩ። ስለዚ እቲ ድራማ እውን ልክዕ ተመሳሳሊ ማለት እዩ። ኣብ ክልተ ህይወት ዝተደረኸ እዩ ማለት እዩ። ኣብቲ ድራማ ሪኢኻዮ ተኮይንካ ማለት እዩ። በቲ ወገን ሃፋትም ኣለዉ፣ ኣብ ሃፍቶም ቤት ትምህርቲ ዝመሃሩ ማለት እዩ። በቲ ሓደ ወገን ድኻታት ኮይኖም ንደቆም ግን ማዕረ ሃፋትም ከየስተማስሉ ማለት እዩ ዋጋ ዝኸፍሉ ወለዲ እውን ከም ዘለዉ፣ ኣብቲ ቤት ትምህርቲ መፂና እውን ብዙሕ ዓይነት ባህሪ ዘለዎ ኢኻ ትርኢ። እቲ ሓደ የዋህ፣ እቲ ሓደ ፈቃር፣ እቲ ሓደ መስዋእቲ ዝኸፍል፣ እቲ ሓደ ገንጫር፣ እቲ ሓደ ዘይርደእካ፣ ብብዙሕ መልክዑ ዝሓዘ እያ እዛ ዓለም እዚኣ። እቲ ክልተ ዓለም እውን ከምኡ እዩ ማለት እዩ። ካብዚ ካብ ትርጉሙ ማለት እዩ። ሰብ ክልተ ዓለም ኣብ ህንዲ ምዕራፍ ኢኹም በፂሕኩም ማለት እዩ? ቀዳማይ ምዕራፍ 19 ክፋል ኣቋሪፅና ኢና። ካብ ዝቕፅል ሰሙን ግን ያው 20 ክፋል ክንጅምር ኢና ካልኣይ ምዕራፍ ማለት እዩ። እና እዚ ድርሰት እዚ ዓወት ኪዳነ ማርያም እዩ ፅሒፍዎ። ዓወት ኪዳነ ማርያም ክፅሕፎ ከሎ እዚ ኣብ በረኻ እዩ ፅሒፍዎ። በዚ ኣጋጣሚ እዚ ክልቴና ተጋደልቲ ኢና። ኣነ እውን ኣብ ሰራዊት እየ ዘለኹ፣ ዓወት እውን ተጋዳላይ እዩ ማለት እዩ። እና ኣብ ሰራዊት ኮይኑ ዝፀሓፎ እዩ እዚ ሓሳብ እዚ። ኣብ ስራሕ እዚ ኣነ ፕሮዳክሽን ማናጀር እየ ወይ ከዓ ስራሕ መካየዲ ኮይነ እየ ዝሰርሕ ዘለኹ። እና ምስቶም ተዋሰእቲ ፅቡቅ ጥምረት ኣለና። ሰብ እውን ፈትይዎ እዩ። ንኣብነት ሕዚ ክሳብ ሽረ ከባቢ ብስራሕ ከይደ ነይረ ዝሓለፈ፣ ደንጊኹምና ደንጊኹምና ኣይትመፁን ዲኹም እዩ ዘሎ። እዚ እንታይ ዝርደእካ፣ ዝሓሸ ስራሕ ከም ዝሰራሕና እዩ ዘመላኽተካ ማለት እዩ። እና ብፅቡቅ ደረጃ እዩ ዝኸድ ዘሎ፣ ንቕፅል ኢና ማለት እዩ። ፅቡቅ። ኸዚ እውን ናብ ባዕልኻ ስራሕ ክመፅእ ናይ ባዕልኻ ሾው ከም ለለካ እውን ይፈልጥ እየ እሞ ብሃመይ ኣቲኸዮ? እወ ናተይ ዓለም ለኻዊ ንራት ሾው እያ ትብል። ዓለም ለኻዊ ዝበልኩላ ምክንያት እንታይ እዩ? ካብ ዝተፈላለየ ኩርናዓት ዝርከቡ ደረፍቲ፣ ድራማ ዝሰርሑ፣ ግድን ተጋሩ ጥራይ ዘይኮኑስ ኣምሓሩ ክኾኑ ይኽእሉ፣ ኤርትራውያን ክኾኑ ይኽእሉ፣ እንግሊሽ እውን ኣይክእልን ፅቢቕ እምበር ወላ ካብ እንግሊሽ እውን ከምፅእ ይኽእል እየ፣ ካብ ጀርመን፣ ፈረንሳይ እንድሕራይ ይሓስቦ እየ ብሓሳብ ማለት እዩ። እና ንዓቶም ምዝንጋዕ ማለት እዩ ወይ ድማ ኣብ መደብ ካብ ምቕራብ ማለት እዩ። ኣነ ነቶም ደረፍቲ ሕቶ ይሓቶም፣ ንሶም ከዓ በቲ ዝደረፍዎ ደርፊ ገይሮም ይምልሱለይ ማለት እዩ። እና ብከምዚ ዓለም ለኻዊ ንራት ሾው ኢለያ ማለት እዩ። ፀውዐኒ እስኪ ክምልሰልካ። እሺ፣ ናይ ሎሚ ጋሻና ጨላቆ እዩ ክኸውን። ጭላቆ ብምንታይ መፂእካ? ጭላቆ? ዋ፣ ጭላቆ ደኣ እንጀራ እኮ እዩ። እንጀራ። ስለዚ ኣብ መዓልቲ ክንደይ እንጀራ ትበልዕ ማለት እዩ? ፍርቂ ታይታን። ፍርቂ ታይታን። ትፀግብ? ንዓየ ተፅግበኒ እያ፣ ንካሊእ ሰብ ግን ተፅግብ። እስኪ ጭላቆ መንግስቲ ትግራይ ክኸውን ሓሳብ ኣለዎ እዩ ይበሃል እሞ በዛ ቁመት እዚኣ ድኻ መንግስቲ ትግራይ ክትኸውን ትሓስብ? ብቁመት ለይኮነ በተሓሳስባ ኩሉ። እና ከምዚ እቲ ዋው ዋው፣ ብጣዕሚ ምቁር ዝኾነ እንትን እዩ። ክንደይ ሳብስክራይብ ከፂኻ ብናይ ዩቱብ? ኣብ ዩቱብ 2800 ኣለኹ፣ ኣብ ቲክቶክ 22,000 ኣለኹ፣ ኣብ ፌስቡክ 26,000 ኣለኹ። ዋው፣ ኮይድኹም ኢኹም ዓርኪ። ወደ ሓንታይ። ዩቱብ ከም ክኸፍል ጀሚሩ ድዩ ገና እዩ? ገና ሰዓት ንእሽቶ ቀራትኒ እምበር ያው ደጊም ዳቐረበት እያ፣ ንእሽቶ ዳቐረበት። ኣብ ቀረፃ ግዜ ኸ ወይ ካሜራ ሜሞሪ፣ ካሜራ ለይኮነስ ሜሞሪ ሓዲጎም መፂኦም ቆረፃ ተቋረፀ ነይሩ ዶ? በዚ ኣጋጣሚ እዚ ቅድም ነጊረካ እየ፣ ፕሮዳክሽን ማናጀር ባዕለይ ስለ ዝኾንኩ ቅድሚ እቲ ቀረፃ እየ ኣነ ዘዘጋጀ ቀዲመ ማለት እዩ። ደዊለ ንኣብነት ሕዚ ቀዳም እንተኮይኑ ቀረፃና ካብ ረቡዕ ክሳብ ዓርቢ ዘሎ ናይ ምድላው ፕሮግራም እዩ ማለት እዩ። ካሜራ ከይርሳዕ፣ ሜሞሪ ከይርሳዕ፣ ተዋሰእቲ እውን ዲያሎግ ከይርስዑ ብደንቢ ጌርና ኢና እንትን ንገብሮ። ግን እዚ ማለት ከዓኒ ኩሉ ሻብ ሙሉእ ማለት እውን ኣይኮነን። ሓደ ሓደ ግዜ የጋጥም እዩ። ሓደ ሓደ ግዜ ንኣብነት ሕዚ ባትሪ ዘይመልኡ ሓዲሮም ክመፁ ይኽእሉ፣ ሜሞሪ ረሲዖም ክመፁ ይኽእሉ። ከም ዝሃበካ እንታይ ኢኻ ሕዚ ናብ መፍትሒ ኢኻ ትጎይ ትፅበ እንታይ ደኣ ትገብር እሞኒ። ሜሞሪ ረሲዑ ተመፂኡ 30 ደቂቃ ድዩ 50 ደቂቃ ድዩ ባጃጅ ገይሩ ክሳብ ዘምፅኦ ትፅበየሉ ሰዓታት እኒኦ እዩ። ብቻ ግን በቃ ከምኡ እንዳገበርካ እናኸኣልካ እዩ እምበር እንታይ ደኣ። ዋላ ተዋሳእትስ ኣብ ፕሮግራም ቀረፃ ቃፂዖም ይፈልጡ ማለት እዩ። ክሳብ ሕጂ ኣብ ሰብ ክልተ ዓለም ተዋሰእቲ ጠንካራ ጎኒ ዝበዝሕ ናታቶም ማለት እዩ። ክሳብ ሕዚ ብሙሉእ ልቢ ስለ ዝሰርሑ ስለ ዘለዉ እዚ ዝበሃል ክፍተት የብልናን ክሳብ ሕዚ ማለት እዩ። ንቐፃሊ እውን እንድዒ እምበር ክሳብ ሕጂ ዘለናዮ ሰዓት ተዋሰእቲ ኣብ ሰዓቶም እዮም ዝርከቡ። ካብ ዝገርመካስ በቃ ደቂቓ እኳ ኣየሕልፉን ተዋሰእቲ፣ ጎበዛት እዮም። ብዙ ተጓንፎ የብልናን፣ ደሓን ኢና። ፅቡቕ። ኣብ ናይ ባዕልኻ ዩቲዩብ ኸ መብራህቲ እናቐረፅኻስ ሸውስ መብራህቲ ከይዳትካ እንታይ ተሰሚዑካ? ከይዱ ኣጋጢሙካ ይፈልጥ ዶ? ኣነ ዝቐርፆ ብሞባይል እዩ። ብሞባይል ዲኻ ከምዚ? ካሜራ ይኮን ብሞባይል እየ ዝቐርፆ። እታ ሞባይል እውን 32 GB ዓቕሚ የብላን። ግን እንታይ ድዩ በቃ ማለት ብዘለካ ክትሰርሕ ኣለካ። ሕዚ ሞባይል ጥዑይ ሞባይል የብለይን ወይ ካሜራ የብለይን ኢለስ ኢደይ እግረይ ዓፂፈ ኮፍ ኣይብልን። ብቻ ይፅዕር እሞ ክሳብቲ ናይ ባዕለይ ካሜራ ዝገዝእ ናይ ባዕለይ ነገር ዝገብር ግን ወላ ሕመቕ ይፀብቕ በቲ ዘለኽዎ ንምስራሕ እየ ዝሞክር ኣነ ኩሉ ግዜ ማለት እዩ። በታ ዘለኽዋ እስኪ ክሰርሕ ኣለኒ ኢለ ስለ ዝሓስብ በታ እዚኣ ነተረያ እዚኣ ዓለም ተዛርብ ዘላ እዚኣ ኢንፊኒክስ እያ ትበሃል። 32 GB ዓለም ለኻዊ ምራት ሾው በዚኣ ተቐሪፃ እያ ናብ ብዙሕ ሰብ ትሓልፍ ዘላ። ስለዚ እዚኣ ከዓ ሓደ መዓልቲ ብኸመይ ትቐርፆ ማለት እዩ? ከፍ ኣቢልካ ዲኻ ትቐርፆስ ሰብ እኒኤካ? ባዕለይ ከምዚኣ ገይረ ካሜራ ንቕድሚት ከምዚኣ ይገብራ። እዚኣ ንቕድሚት ካሜራ ገይረ ከምዚኣ ገይረ ሄድፎን ገይረ ማለት እዩ። ርኢኻዮ ተኮይንካ እቲ ሾው ሄድፎን ገይረ ሰላም ጥዕና ሃበለይ እዚ ዓለም ለኻዊ ምራት ሾው ኢለ ዘን ዝሓተን ሕቶ ኣዛልየ ወዲአ ካብ ብሞባይል ኤዲት ገይረ ምስ ዓለም ኤዲት እውን ባዕልኻ ኢኻ ትገብሮ ማለት እዩ። ባዕለይ ከፕከት ኔት እነዚኣ ኩላ ነገር ባዕለይ ዝሰርሓ። ግን እንሻኣላህ ፅቡቕ ዝሰርሕ እየ ዝብል ግምት ስለ ዘለኒ ዳሕራይ ዳዓበኹ ዳዓበኹ ብዝኸድኩ ግን ካሜራ ገይረ ሰራሕተኛታት ገይረ ዓብዪ ስቱድዮ ክገብሮ ሾው ክገብሮ ሓሳብ ኣለኒ ማለት እዩ። ሓሳብካ ምስ ኣምራልካ ተስፋ እኒአኒ። ኣብ ላዕሊ ደረጃ እውን ተብፂሕኻ ኩሉ ግዜ ኣብ ጎንኻ ኢና ኣዮኻ። ናብዚ ካልኣይቲ ሕቶ ክሸግር ማለት እዩ። ኣብ ኩነታት ሓዳርካ ሃመይ? እወ ኩነታት ሓዳር ያው ሓዳር ገይረ ሓንቲ ቆልዓ ወሊደ ኣለኹ። ነጃሕ እያ ትበሃል። ነጃሕ ማለት ወጋሕታ ማለት እዩ። ድሕሪ እቲ ካብ ጦርነት ምስ ተረፍኩ ካብቲ ክፉእ ዝኾነ ናይ ትግራይ ርኢኻ ኢኻ ጀኖሳይደር ጦርነት ካብኡ ምስ ተረፍኩ ሓዳር ስለ ዝገበርኩ ፈጣሪ ከዓ ውላድ ሂቡኒ ወጋሕታ ኢለ ኣለኹ ማለት እዩ። ብዓረብ እዩ ነጃሕ ማለት፣ ብትግርኛ ክኸውን ከሎ ከዓ ወጋሕታ ማለት እዩ። ነቲ ኩሉ ነገር ዘውግሐቶ ወይ ከዓ ኣብ ወጋሕታ ሰዓት ዝተረኸበት ቆልዓ ስለ ዝኾነት ወጋሕታ ወይ ከዓ ነጃሕ ኢለ ሰይመያ ኣለኹ ማለት እዩ። እንኳዕ ደስ በለካ። ብሃመይ ኢኻ ተፋሊጥኩም ምስ በዓልቲ ገዛኻ? ምስ በዓልቲ ገዛይ ጓል ዓዲ ኣጋጣሚ ኮይኑ ኣብ ዓድዋ እያ ምሳይ እያ። ኣብኡ ኢና ተፋሊጥና ማለት እዩ። ስለዚ ደቂ ሓደ ዓዲ ኢና። ብሓደ ኢኹም? ፅቡቕ። ፅቡቕ ሓዳር ይግበረልኩም። እምበኣር ተኸታተልቲ ዝነበረና ፃንሒት እዚ ይመስል እሞ ኣብ መጠረሻ ኑራት ዘመሓላልፎ ወይ ምስጋና ተሃሊካ በዚ ኣጋጣሚ እዚ ተቕርብ ትኽእል ኢኻ። እሺ፣ መጀመርያ ያው ንዓኻ እየ ከመስግነካ። ምክንያቱ ሓሪኻ መሪፅኻ ቃለ ምልልስ ክትገብረለይ ስለ ዝኸኣልካ ካብ ልበይ ከመስግነካ ይፈቱ። ብምቕፃል እውን ነዚ ዝከታተሉ ዘለዉ ሰማዕቲ እውን ነቲ ናትካ ዩቲዩብ ሼር፣ ሳብስክራይብ እንዳገበሩ ከዕብዩኻ። ምክንያቱ ተጋሩ ነንባዕልና ተተሓጋጊዝና ጥራሕ ኢና ክንዓቢ ንኽእል። ሕብረት ክንደየናይ ሓይሊ ምዃኑ ኩሉ ሰብ ዝፈልጦ እዩ እሞኒ ንሕበር ተጋሩ፣ ካብ ምምንቃይ ወፂና ተረዲካ ድዩ? ኣብ ትግራይ ሕዚ ብጣዕሚ ዝኸፍአ ነገር ኪነ ጥበብ ከይዓቢ ሒዝዎ ዘሎ እንታይ እዩ? ምምንቃይ፣ ምሕሳድ፣ ዘይምትሕግጋዝ እዩ ድሕሪ ተመሊሱና ዘሎ እሞ በዚ ኣጋጣሚ እዚ ኩሉ ትግራዋይ ክተሓጋገዝ ክኽእል ኣለዎ። ንኣብነት ሕዚ ኣነ ካሜራ ተሃልዩኒ ንስኻ ድምፂ ተሃሊካ ናይ ክልቴና ወሃሂድና ንሰርሕ። ኣነ ሓይሊ ሰብ ተሃልዩኒ ንስኻ ፋይናንስ ተሃሊካ ብሓደ ኮይና ንሰርሕ። ስለዚ እንዳተሓጋገዝና፣ እንዳተኸባበርና፣ እንዳተኸኣኣልና ኪነ ጥበብ ትግርኛ ሕዚ ፅቡቅ ተስፋ ኣለዎ እሞ በቲ ዘለዎ ንክቕፅልስ ንተሓጋገዝ ንምሉእ ሰብ መልእኽቲ እሞ የቐንየለይ ካብኡ። ኣነ እውን ንዓይ ከቢርካ ስለ ዝመፅኻ የቐንየለይ። ኑረት ዓርከይ ይመችኻ። እምበኣይ ተኸታተልቲ ዝነበረና ፃንሒት እዚ ይመስል ነይሩ። ብኻሊእ ሰሙን ብኻሊእ ጋሻ እስከ ንራኸብ። ሰላም ሰላም።